ፕሬዚዳንት ግዚያው ምህዳር ትግራይ አይተ ጌታቸው ረዳ ምስ ህዝብ ነዋራይ ከተማ አብይ ዓድን ህዝብ ተንቤንን ባሐፈሻ አበ ህልዊ ፖለቲካዊ ኩነታት ትግራይ ኣመልኪቶም ዘትዮም ፕሬዚደንት ጌታቸው ረዳ ከምዝበልዎ ብሰንኪ ዝረአ ዘሎ ውሽጣዊ ኣፈላላይ ጸላኢ ኣብ መንጎን ኣትዩ ድሌቱ ከይገብር ኣፈላላይና ብዝሰልጠነ መንገዲ ንምፍታሕ ንሰርሕ ኣለና ኢሎም ፕሬዚደንት ጌታቸው ረዳ ምስ ህዝቢ ዓብይ ዓድን ከባቢኣን ኣበ ዘካየድዎ ህዝባዊ ዘተ ዛጊድ ካብ ዘዕልጎም ተወሰኽቲ ነጥብታት ድማ ዕላማ እቲ መድረኽ ድማ ምስ ህዝብና ሓሳባት እንለዋወጠሉን ሕቶታት ህዝቢ ሰሚዕና እሂን ምሂን እንበሃሃሉን መድረኽ እዩ ክብሉ ገሊፆም ግዜያዊ ምሕዳር ትግራይ ሒዝዎም ካብ ዝተበገሱ ዕማማት ዝተመዛበል ህዝቢ ናብ መረበት ምምላስ ዝዓነው ትካላት ሃኒፅካ ስራሕ ክጅምሩ ምግባርን ዝተጀመሩ ስራሕቲ ከም ዘለዉ ኮይኑ ብሰንኪ ውሽጣውን ግደማውን ጸገማት በቲ ዝድለ ክኸይድ ከም ዘይከኣለ እውን ገሊፆም ኣብ ማሕበራዊ ግልጋሎት ውሃብቲ ትካላት ትምህርቲ ጥዕናን ካልኦት ትካላትን ተጀሚሮም ዘለዉ ስራሕቲ ድማ ተጠናኺሮም ከም ዝቕፅሉ እውን ፕረዚደንት ጌታቸው ረዳ ገሊፆም ካብዚ ብተወሳኺ ግዳያት ኩናት ዝኾና ደቂ ኣንስትዮ ጉድኣት ኩናት ስድራ ስዋኣትን ዝምጥን ክብርን ኣፍልጦን ክረኽቡ ዝተጀመሩ ስራሕቲ እውን ተጠናኺሮም ከም ዝቕፅሉ ገሊፆም ኣብ መኸተ ዝተሳተፈ ሓይሊ ኣብ ዳግመ ምጥያሽ ክሕቆፍ ኣካል ዳግመ ህንፀትን ሕቤትን ክኸውን ይስራሕ ከም ዘለ እውን ፕረዚደንት ጌታቸው ረዳ ወሲኾም ገሊፆም ኣብ ምርግጋፅ ፍትሕን ፀፅታን ዝረኣይ ዘለዉ ፀገማት ዓበይቲ ምዃኖም ዝገለጹ ፕረዚደንት ግዜያዊ ምምሕዳር ትግራይ ጌታቸው ረዳ ኣብዚ መዳይ ዝረኣይ ዘለዉ ፀገማት ንምፍታሕ ድማ ምስ ህዝቢ ሓበራዊ ስራሕቲ ንቅድሚት ከም ዝስርሑ ኣገንዚቦም ነቶም ዝረኣይ ዘለዉ ፀገማት ፀጥታ ንምፍታሕ ድማ ኣብ ዝኾነ ይኹን ብርኪ ዘሎ መሪሕነት ህዝቢ ኣሳቲፉ ስራሕቱ ክዓምም ከም ዝግባእ እውን ኣገንዚቦም ኩሎም ሕቶታት ህዝቢ ንምምላስ ሪፎርሙታት የድሊ እዩ ዝበሉ ፕረዚደንት ግዜያዊ ምምሕዳር ትግራይ ጌታቸው ረዳ እዚ ድማ መሪሕነት ንምቕያር ዘይኮነስ ሕቶ ህዝቢ ንምምላስ ከም ዝኾነ እውን ገሊፆም ፖለቲካ ትግራይ ንምዝማንን ህዝቢ ማእኸል ዝገበረ ንምግባርን ድማ ህዝቢ ኣሳትፍካ ንምስራሕ ዝተጀመሩ ስራሕቲ ተጠናኺሮም ከም ዝቕፅሉ ገሊፆም ፕረዚደንት ጌታቸው ረዳ ኣብ ሚድያታት ትግራይ ኣመልኪቶም ኣብ ዝሃብዎ ሓሳብ ድማ ሚድያታት ትግራይ ኩሉ ዓይነት ኣተሓሳስባ ዘተኣናግድሉ ህዝቢ ዝተፈላለዩ ሓሳባት ሰሚዑ ይኹነኒ እዩ ዝብሎ ዝመርፀሉ ንምግባር ድማ ይስራሕ ከም ዘለ እውን ገሊፆም ኣብ ጉዳይ ትግራይ ኩሎም ፖለቲካዊ ውድባት ሓሳባቶም ተሰሚዑ ህዝቢ ይኹነና እዩ ዝበሎ ሓሳብ ዝመርፀሉ ስልጡን ፖለቲካዊ ባይታ ንምህናፅ እውን ይስራሕ ከም ዘሎ እዮም ዘገንዘቡ ምስ ምምላስ ተመዛበልቲ ዝተጀመሮ ስራሕቲ ኣለው ግን ድማ ሙሉእ ብምሉእ ዕውት ስራሕ ኣይተሰርሐን ዝበሉ ፕረዚደንት ጌታቸው ረዳ ተመዛበልቲ ምዕራብ ትግራይ ንምምላስ ዳግመ ሕብየት ትግራይ ንምርጋፅን ይስራሕ ከም ዘሎ እውን ኣገንዚቦም ኣብቲ መድረኽ ዝተረኸቡ ምክትል ፕረዚደንት ግዜያዊ ምምሕዳር ትግራይ ሌተናል ጀነራል ፃድቃን ገብረትንሳኤ በወገኖም ህዝብን መንግስትን ተናቢቦም እንትሰርሑ ዝኾነ ፀገም ትሕቲኦም እምበር ልዕሊኦም ኣይኸውን ኢሎም ግዜያዊ ምምሕዳር ሕጋዊ እዩ ዝበሉ ሌተናል ጀነራል ፃድቃን ገብረትንሳኤ ዘለዉ ፀገማት ንምፍታሕ እቲ ግዜያዊ ምምሕዳር ምስ ህዝቢ ሓቢሩ ከም ዝሰርሕ ተዛሪቦም ብተሳተፍቲ እቲ መድረኽ ህዝቢ ንመራሒኡ ክፈርሕ የብሉን ተባሂሉ ዝተለዓለ ሓሳብ ክቕፅል ኣለዎ ድሕሪ ምባል ተሳተፍቲ ብግልፂ ሕቶታቶም ዘቕረብሉ ኣገባብ ድማ ኣድኒቖም ብፕረዚደንት ጌታቸው ረዳ ዝምራሕ ጉጅለ ላዕሎት ኣማራሓ ግዜያዊ ምምሕዳር ትግራይ ምስ ነበርቲ ከተማ ዓብይ ዓድን ተንቤንን ዘካየድዎ ዘተ ተዛዚሙ